ከምቱ ናይ ጌታቸው መወዳእታ ስልጣን ዝገብሮ ዝነበረ እንዲዩ ሕዚ ኸር ዘሎ ንምግበይ ኣጊደካ ንማሾ ኣጊደካ ንመዲድ ኣጊደካ ንእከለ ኣጊደካ እንዳበለ ዝኸደ ፍሳማንጅስ ንኩሎም ይዳርጋ ኣጊድዎም እዮም ተዕላማ ሰራዊትን ውድብን ህዝብን ምብታን ስለ ዝኾነ ሰራዊት ንምብታን ተመራሕቲኡ ኢኻ ትብትነሉ እቲ ውድብ ንምብታን ተመራሕቲኡ ኢኻ ትብትነሉ እቲ ህዝብ ንምብታን እቲ ኢሊት ኢኻ ትበልዓሉ ተካይዳ ንሱ እዩ ርዳእና እዩ ብዝኾነ ግን ኣየዋፅን ኦረዲ ተበልዐ እዩ ካርዲ ዝመኸነ ካርዲ እዩ ማለት እዩ እምበር ብርግፀኝነት 3-4 ዝኾኑ ኣብ ካቢኔ ዘለው 4 እዮም 3-4 ጥራሕ ኣይኮነን ናይ መቐለ ከንቲባ እውን ተሓሲብናዮ ብርግፅ ናይ መቐለ ከንቲባ ቤት ምክሪ ኣባል ስለ ዝኾነ ቀንጠብጠብ እንታይ ኢሉስ ቤት ምክሪ ይምለስ ስለ ዘሎ እንታይ ምንታይ ወቕዓካዮ ኣብ ኣፉ ኣግፋሕካሉ ዝበሃል ምስላ ኣባህል ኣሎ ከምኡ ኮነ ክእል እዩ ንኻልኦት እውን ከባርር ይኽእል እዩ ማለት ኣይኮነን